ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ሓበሬታን ፍልጠትን ክንቀስም ኢና። እዛ ቪድዮ እዚኣ ኣይ ሆፕ ከምተን ብዙሕ ሰብ ዝርእየን ክትከውን ተስፋ ይገብር። ምኽንያቱ ብርግጽ ነፍሲ ወከፍ ንዓና እንተዘይጸለወት ንደቅና ግን ዓቢ ጽልዋ ክህልዋ ዝኽእል እዩ። እዚ ሕጂ ንርእዮ ሓበሬታ ድማ ኣብ ቤት ትምህርቲ 12 ዓመት ተምሃር፣ 14 ዓመት ተምሃር ብቐሊሉ ክምህሩኻ ዘይደልዩ እዮም። እዚ ክብል ከለኹ ካብ ካልኦት ሰሚዐዮ ዘይኮንኩ ንባዕለይ ሰለስተ ዲግሪ ገይረ ኣብ ሰለስቲኡ እውን ንዓይ ዝጠቕመኒ ፍልጠት ስለ ዘይረኸብኩ እሞ ኸዓ ኣብ ቢዝነስን ኣብ ፋይናንስን ከሎ። ስለዚ ንኸጋንን ኢለ ኣይኮንኩን ዝገብሮ ዘለኹ። ፕሊዝ ሰጥ ኢልኩም ተምሃሩ። ኣዝዩ ኣገዳሲ ሓበሬታ እዩ። ነዚ ዘይምፍላጥ ድማ ዋጋ የኽፍለካ እዩ ንዓኻ፣ ንስድራኻ፣ ንኣፍሪቃውያን። እቲ ዝለዓለ ጸገምና ድማ እዚኣ እያ። ላይክ ግበርዋ። መጀመርያ ምንታን ክስምዓና ናይ ስድራ ክንጅምር ኢና። ቅድሚ ናብኣ ምጅማርና ግን let's listen እንታይ እዩ እቲ ኮንሰፕት ኢን ጀነራል ክንፈልጦ ዘለና። Let's start with this. The reason, now listen, the reason why the poor are always poor is because they spend most of their money. And the reason why the middle class always remain middle class is because they save most of their money. And the reason why the wealthy continue to become wealthy is because they invest most of their money. ሰለስተ ነገራት ሓቢሩና ኣሎ። መጀመርያ ንሰብ ንሓዋሩ ድኻ ገይሩ ዘንብሮ እንተሎ ቀዳማይ ረብሓ፣ እቲ ካልእ ነገራት ንግደፎ። በቲ ኣብ ግለሰብ መጺኻ እንተሪኢኻዮ ድኻ ገይሩ ከንብሮ ዝኽእል ንሓደ ሰብ እንታይ ይብለና ኣሎ? ነቲ ዝረኸቦ ዘጥፍኦ እንተኾይኑ ጥራይ እዩ። 10 ቅርሺ ድዩ ክረክብ፣ 100 ድዩ ክረክብ፣ 1000 ድዩ ክረክብ፣ 5000 ክረክብ፣ ነተን ዝረኸበን ዘጥፍኦ እንተኾይኑ፣ ስፐንድ ዝገብረ እንተኾይኑ፣ ኩሉ ግዜ ፑር ዝኾነ ህይወት ወይ ከዓ ድኻ ዝኾነ ብቁጠባ ክቕየር ኣይክእልን እዩ። ናምበር 2 ሚድል ክላስ ዝበሃል ኣሎ። ሚድል ክላስ ከዓ ካብ ድኻታት ዝሓይሽ ደሓን ዝኾነ ህይወት ዘለዎ ግን ናብቲ ዝለዓለ ቁጠባ ክድይብ ዘይክእል። እታ ቀንዲ ጸገም ናይዚኦም ድማ እንታይ እያ? ሴቭ ይገብሩ። ምኽንያቱ ገንዘብ ይረኽቡ፣ ህይወቶም ጽቡቕ ናብራ ይነብሩ፣ ነተን ዝተረፋ ገንዘብ ኣብ ባንኪ የቐምጥወን። እዚ ድማ ካብታ ዘለኻያ ከዕብየካ ኣይክእልን እዩ። እታ ሳልሰይቲ ነዞም ሃብታማት ሚልዮነር ነይሩ ቢልዮነር ዝቕይሮም ዘሎ እንተሎ ገንዘቦም ሴቭ ስለ ዝገብሩ ዘይኮኑሲ ነቲ ገንዘቦም ቀጻሊ ኢንቨስት ስለ ዝገብሮ ይብለና ኣሎ። እዚ ዓቢ ዘረባ እዩ። ብቕልል ዝበለ መጀመርያ ኣብ ስድራ ለቨል ንርኣዮ። ፋይናንስ ንደቅና ክንምህር ክበሃል ከሎ ሓንቲ ንፍዕቲ ኣደ ዝገበረቶ ቪድዮ ክንርኢ። Let's listen. Left. What's our 50% left after rent and taxes? $810. $810 are your needs. Your pen on your graph. ነፍሲ ወከፍ ሰብ ኣቨሬጅ ወይ ካብ ብማእከላይ ገምጋም ሓደ ሰብ ካብ ደሞዙ ድሕሪ ታክስስ፣ ድሕሪ ግብርን ድሕሪ ገዛ ክራይን ፍርቂ ናይ ደሞዙ ከይዱ ኣሎ። ንዝበዝሐ ሰብ ኣቨሬጅ ሰብ ማለት እዩ። ስለዚ እዚኦም ኣብ ሓደ ሕብረተሰብ ናይ ኣሜሪካ እዮም ዝርእይዎ ዘለዉ። ግብርን 35 ፐርሰንት ወይ 25 ፐርሰንት ኮይኑ ግብሪ፣ ድሕሪኡ ገዛ ክራይ ምስ ኣለኻ 8ን 10ን ተሪፍኩም ኣሎ ኢላቶም ኣላ። ከም ተራ ሰብ እንድሕር ኮይንኩም ሕጂ ከመይ ጌርኩም ተመቓርሖ ትምህሮም ኣላ ራይዋ። ነፍሲ ወከፍ ሰብ ድማ ነዚ ምስ ደቅና ክንዘራረበሉ ዘለና እዩ። You need to tell me what all of your needs are to give a price to it. I cannot go over $810. Read me off the needs. Utilities, food, transportation, cell phone, insurance. Good. Fill out your needs column that doesn't go over $810. So እንታይ ይብሉ ኣለዉ? እንታይ እቲ ድሌታትኩም? ኩሉ ድሌታትኩም ንገሩኒ። እዚ ትብህግዎ ዘይኮነ ግዴታታት ማለት እዩ። ኒድስ ማለት መግቢ ድሌት እዩ። ድሌት ዘድልየና እዩ። መግቢ፣ ማይ፣ ክዳን፣ እቶም መሰረታዊ ዘድልዩና ማለት እዩ። እንታይ እዮም ኢላቶም። So ናይ ልቺ ኣሎ፣ ናይ ማይ ኣሎ፣ መግቢ የድልየካ፣ ካልእ ድማ ኣገደስቲ ንዓኻ ዘድልዩኻ ነገራት እዚኣቶም ክንደይ ይኾኑ? ግን ኩሉ እዚ ተጸባጺቡ ልዕሊ 8ን 10ን ክሓልፍ የብሉን ትብሎም ኣላ። ብኸምዚ መንገዲ ክንሓስብ ኣለና። ባጀት ትበሃል እዚ። Let's go. For the car payment, I looked at the average car payment. Why was it over, like, $600? They said that because That is the average car payment, around 600 and something. So how are we gonna have enough money when we have 810 and our car payment is 717? You worked all month. That's what you earned. Okay, but I don't have enough to pay water or let alone either buy food. Plus the rent. So you need to either look up a cheaper car and see how much that payment So እንታይ ይብላ ኣሎ እቲ በኽሪ ወዳይ ዝመስል፣ እምቧ መኪና ክገዝእ እንተኾይነስ እቲ ወርሓዊ ዝኽፈል ሊዝ ናቱ ብውሕዱ 700 እዩ ዝብለኒ ዘሎ። እንድሕሪ 700 ንመኪና ከፊለሲ ንማይን ንመግብን እንታይ ክገብር እየ ይብላ ኣሎ። ኦፍ ኮርስ ኣብ ሪያሊቲ ስለ ዝረሓቑ ንኣሽቱ ኣይርድኦምን እዩ እዚ። እንታይ ትብለላ? ክልተ ምርጫ ኣለካ። ወይ ሕሱር መኪና ክትገዝእ ኣለካ፣ ወይ ድማ ኣታዊኻ ክዓቢ ኣለዎ። ብሓፈሻ ግን ከመይ ጌርካ መኪና ምግዛእ የድልየካ ድዩ ወላ ብኡበር ወይ ካብ ትራንስፖርት ኢኻ ክትከይድ ዘለካ ክትውስን ኣለካ። ናይቶም ቆልዑ ውሳነ ከገርመኩም ሕጂ ራይዎ። ብጣዕሚ ዘገርም ሓበሬታ እዩ። It would be for that cheaper car. Almost not an Uber. From, if it's Google, how much does it cost to Uber a month? 5, 10, 15, 20, 20 days. You work Monday through Friday. That's probably more than your car payment. Might be. But let's say the average Uber is $25. You work Monday through Friday. That's 5, 10, 15, 20 days out of the month. ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. Through Friday, that's 5, 10, 15, 20 days out of the month. Is that not the life you want for yourself? Then divide that by 7 years of payments. How many months are in 7 years? That's the average length of a car payment. What's the average payment for a Honda Accord 2015? I still have no money. 339 would be your car payment. Are you stressed? If I had a Honda Accord 2015. Has anyone decided just to Uber? Nope. I would do what Haley did, live in a van. I'm gonna live in a van. በቲ ኮይኑ በቲ መኪና ሕሱር ክረኽቡ ይከኣል እውን፣ እቲ ሪያሊቲ ከምኡ ስለ ዝኾነ፣ ትሑት ደረጃ ደሞዝ ተለካ ሎሚ ንክትነብር ኣዝዩ ከቢድ ስለ ዝኾነ። ሶ ክልተ ካብቶም ንኣሽቱ እንታይ ወሲኖም? ኣነ መኪና ዕብይ ዝበለት ሚኒባስ ገዚአ ኣብኣ ክነብር እየ ኢሎም። ምኽንያቱ ገዛ ክራይን ንገለን ኣይኮነንን እዩ። ስለዚ ኣብታ መኪናይ ክነብር እየ ዝብል ውሳነ በፂሖም። እዚ ድማ ነፍሲ ወከፍ ኣብ ሪያሊቲ ነቶም ቆልዑ ኣዝዩ ክቡር ነገር፣ ኣዝዩ ክቡር ቴሌፎን፣ ክዳን ንገዝኣሎም እንተለና፣ ጽባሕ ንግሆ ህይወት ከመይ ክኸውን ከም ዝኾነ ከይርድኦም ይኽእል እዩ። ክምለሳ ኢና እዛ ቪድዮ ጽንሕ ኢልና። መጀመርያ ግን ናብኡ ቅድሚ ምኻድና እስኪ ኣገዳሲ እንብሎ ሓበሬታ ክንርኢ፣ because we need to learn እዚ ነገር እዚ ብኸመይ ክሰርሕ ከም ዝኽእል። ተስፋ ንኽንቆርጽ ኢለ ኣይኮንኩን። ንኣብነት ንደቅና ክምህሮ ዘለና very brilliant advice ክንርኢ ኢና። Let's listen. Let me show you something that you and any listener can do right now for the kids in your life. Just something casual to do. Okay? Your son, if he likes toys and stuff like that, and you want to buy him a nice little truck, right? Buy him a little Caterpillar truck, right? Buy him a share in Caterpillar. Oh. And then show him what that truck is equal to, and then take a picture of him that day, you know, the next birthday or the next holiday or Christmas, buy him a share in maybe Disney and a Disney. እዚኣ ናይ ሻርክ ታንክ ዝባ ዘሎ ሓበሬታ ብጣዕሚ ብጣዕሚ ንነፍሲ ወከፍና ትጠቕመና ኣድቫይስ ወይ ምኽሪ እዩ ዝበና ዘሎ። እንታይ ይብል ኣሎ? ወድኻ ወይ ጓልካ እንታይ ይፈትዉ መረዮም፣ እንታይ ጊፍት፣ ንእሽተይ ወዲ 7 ወዲ 6 ዓመት እንተሎ ንኣብነት እንታይ ይደሊ ትሪዮ፣ እታ ዝደልያ ዘሎ ንብረት ንኣብነት መፃወቲት ይደሊ እንተሎ፣ መኪና ይደሊ እንተሎ፣ ንኣብነት ካተርፒላር ካት ዝበሃል ሪኢኹም ኣለዎም፣ ጫማ፣ ክዳን፣ መኪና፣ እዚ ናይ ዶዘራት ገለ ዝሰርሑ እዮም። ስለዚ ናይ ካተርፒላር ንብረት ተደልዩ መፃወቲ ንኣብነት ናይ ካተርፒላር ግዝኣሉ እሞ ነታ መፃወቲ ምስኣ ድማ ናይ ካተርፒላር ብርኪ ግዝኣሉ። ሕጂ ከምኡ ግበሩ ይብል ኣለኹን፣ እቲ ሓሳብ እዩ። ዝኾነ ነገር ናይ ናይኪ ክዳን ክብለና ከሎ ድማ ናይ ናይኪ ክዳን ምናልባት ክንገዝኣሎም ንኽእል፣ ናይ ናይኪ ብርኪ ድማ ክንገዝኣሎም። ኣብ ዝኾነ ግዜ ብርኪ ንክትገዝእ ኣይኮንኩ ዝመክር ዘለኹ። እንታይ እዩ እቲ ዕላማ? እቲ ዝገዝእዎ ዘለዉ ንብረትን እቲ ዝገዝእዎ ዘለዉ ብርክን እንታይ ፍልልይ ኣለዎ? እቲ ንብረት ድሕሪ ዝተወሰነ ክጓሓፍ እዩ። እቲ ብርኪ ግን ምስ ግዜ ክሳብ ክንደይ ክዓቢ ከም ዝኽእል፣ እቲ ፍልልይ ኣብ መንጎ ገንዘብካ ኣብ ንብረት ምጥፋእን ኢንቨስት ምግባር እንታይ ፍልልይ ከም ዘለዎ ንክትፈልጥ ዝሕግዝ ስነ ሓሳብ እዮም ዝቡና ዘለዉ። ነፍሲ ወከፍና ድማ ክንጥቀመሉ ኣለና። ዲዝኒላንድ ከምኡ ዝኾነ ሸው ድዩ ዝኾነ ናይ ዲዝኒ ፊገር ዝደልዩ እንተኾይኖም፣ ክዳን ድዮም ገለ እንተደልዮም ናይ ዲዝኒ ብርኪ ክትገዛሎም ትኽእል። እዚኦም ካምፓኒታት እዚኣቶም ድማ ኣዝዮም መሰረታዊ ዕቤት ዘለዎም ንነዊሕ ዓመታት ድማ ዝዓበዩ ካምፓኒታት እዮም። ስለዚ ብርኪ ናቶም ግዙ ይብለኩም ኣለኹን። I don't recommend any ብርኪ ኣብዚ፣ ምክንያቱ ብዙሕ ኣናሊሲስ ከይገበርካ ክትገብሮ ስለ ዘይብልካ። In general ግን ዝኾነ ንብረት ቅድሚ ምግዛእና እንታይ ክገዝኡ ከም ዘለዎም ክንምህሮም እዩ ዝመኽረና ዘሎ። ካልእ ብኸመይ መንገዲ ክንገብረሎም ንኽእል ንክሕግዘና፣ ኣብ ክንዲ ስፐሲፊክ ብርኪ ክንገዝእ ንስማዓዮ እሞ ሞር ክንገብሮ ንኽእል ነገር ክንርኢ ኢና። product that he likes, right? Oh. And when you look at this book, all these shares that he keeps going over and looking at over the course of the next 5, 10 years, he's going to start to understand. Then you show him how much they appreciated. And how much did the truck appreciate, and how much can he sell that for? And how much can the stock be sold for? And if everybody Finance. So ቅድሚ ናብ ካልእ ምስጋርና let's listen to ካብዞም ዕብይ ዝበሉኻ ኣድቫይስ። ንኣብነት እዚ ብዛዕባ ስቶክ ይዛረብ ኣሎ። እስከ ቁሩብ ትለይ ስቶክ እንታይ ስለ ዝኾነ ይዛረብ ዘሎ ንእሽተይ ሓበሬታ ንስማዕ። Tech stocks this year. How much money would you have made investing in tech stocks this year? So far in 2023, the Nasdaq is up 33%. However, the Nasdaq 100 ሰሚዕኩሞ ዶ? ናስዳክ ጥራይ ኣብ 2023 33% ደይቡ ኣሎ። I told you ካብ መጀመርያ ናይ ዝለዓለ ሃብቲ ዝሰጋገረሉ ግዜ እዩ። ኢንቨስት ግበሩ። ዘይትፈልጡ ተኮይንኩም ተማሂርኩም ብትክክል መንገዲ ኢንቨስት ግበሩ ይብል ኣሎ። ስለዚ ናስዳክ ማለት እቶም ናይ ቴክኖሎጂ ሴክተር ናይቲ ካምፓኒ እዩ። ደሓን ንስማዮ መወዳእታ ክዛረበኩም። However, the Nasdaq 100, which is 100 of the largest stocks in the Nasdaq Composite, is up 40% this year. And if you invested into seven of the largest tech stocks in the entire world, you would have actually had an average gain of 95% this year. Again, እዘን ካምፓኒታት እዚኣተን ብዙሕ ግዜ ከም ምኽሪ ኣብቲ ናተይ ፖርትፎሊዮ ኣነ ምሂረ ክነግር ከለኹ ሓደ ብሓደ ግዝእዎ እንዘይኮነ ነዚአን ኩለን ዝሓዘ ፖርትፎሊዮ ንክንገዝእ እየ ሪኮሜንድ ዝገብር ድሕሪ እቲ ትምህርቲ ማለት እዩ። መጀመርያ ምስ ፈለጥካ ብውሑስ መንገዲ ንክትገብሮ። እዚአን ዓበይቲ ካምፓኒታት ዝርከብዎ ፖርትፎሊዮ እንተትሕዝ ነርካ ወይ ከዓ ንዐን ብግለ እንተትሕዘን ነርካ 95% ደይብካ ምሃለኻ። ኣብዚኣ ግን ከነፅራ ዘለዎ ኣብ ኢንቨስትመንት ዘይነበረ መወዳእታ መጀመርያ ናይዚ ዓመት ንዝጀመረ ጥራይ እዩ። እዚ ዓም እንተጀሚርካ ጎዲሉ ነይሩ እዩ ፖርትፎሊዮ ናትካ። ስለዚ ይድይብ እዩ ዘሎ ሕጂ። እቶም ዘይጀመርኩም፣ እቶም ጀሚርኩም ዝነበርኩም ኣገይ እቲ ጎዲልዎ ዝነበረ ክድይብ ምዃኑ ትርእይዎ ኣለኹም። እቶም ዘይጀመርኩም ግን one of the best time ever ንክትጥቀምሉ። ስለምንታይ ንስማዓዮ። That's almost double your money and exactly why you should invest during bear markets when prices are low. And it's not too late to start investing. The average bull market lasts for over 6 years and has a cumulative total return of over 300%. Follow Stock Dads and check out my other videos to get So average bull market ማለት ማርኬት ክድይብ ከሎ ን6 ዓመት ኣቢሉ ክፀንሕ ይኽእል። ስለዚ ዋላ እኳ ሓያል ደይብ እንተሎ እቲ ዕድል ተጠቒምና ስጉምቲ ተወሲድና ፅቡቕ ምዃኑ ይነግረና ኣሎ። ካልእ ብቐሊሉ ክንገብሮ ንኽእል እንታይ መንገድታት ስለ ዘሎ እዩ? ንስማዓዮ እስከ፣ ምኽንያቱ ብዙሕ ነገር ሰዓብ ምፍላጥ ስለ ዝሓልፈና። Why should I care? This is your time to join the market, right? You need to be joining the investing wave if you have not done so already. If you haven't listened to any of my podcast recordings at all during a time where, you know, the blood in the streets, no one wanted to invest. If you did not invest then when I told you to invest when stocks were lower, I would say get your So again, እንታይ ይብሉና ኣለዉ? እዚ ግዜ እዚ፣ እዚ ዕድል እዚ ከይሓልፈና፣ ምኽንያቱ 5 ዓመት ድሕሪ ሕጂ እዞም ናተይ ሓበሬታ ሰሚዕኩም ስጉምቲ ዝወሰድኩም you will be happy for it። ምኽንያቱ ስቶክ ማርኬት ዓቕሊ ጌርካ ብፍልጠት፣ ብፍልጠት እየ ዝብል ዘለኹ፣ ፈሊጥካ ብውሑስ መንገዲ እንድሕሪ ከይድካዮ እቲ ዝበለፀ መሳርሒ ናይ ዕቤት እዩ። ኣይኮነን ዝብለኩም ወይ ፅቡቕኩም ዘይደሊ እዩ ወይ ድማ እንታይ ይብል ኣሎ ዘይፈልጥ ሰብ ጥራይ እዩ። እዚኣ ክትርዳኩም ኣለዋ። ስቶክ ማርኬት ዕብይ ዝበለ ፖርትፎሊዮ ሒዝካ ን5 ዓመት 10 ዓመት ፀኒሕካ ኣይዓብን እዩ ገንዘብኩም ዝብል ብርግፅ ንረብሓ ናይ ሕብረተሰብ ንረብሓኻ ዘይሓስብ እዩ። ኣብ ውሽጢ ሰሙን ከምዚ ክኸውን እዩ፣ እዚ ሃባ እሞ ድሕሪ ወርሒ ከም ዝብለካ እዚ I don't recommend it። So ናይ ወርሒ ናይ ሰሙን day trader ደሓን ኣነ ነዚኣ ፅንሕ ኢልና ክንሪኣ እሞ ንስማዕ ክሳብ ክንደይ ፋይናንሻል ሓሶት ወይ ከዓ መደናገሪ ሓበሬታ ከም ዝወሃብ ክንርኢ ምንታን። Gurus spouting trash financial tips and money advice. Here are four things these hustlers are not telling you. ክርዳና ዘሎ ብዙሕ ሕማቕን ዘጋግን ሓበሬታ ኣሎ እዩ። ነዚ ነገር እዚ፣ ነዚ ናይ ኢንቨስትመንት፣ ነዚ ናይ ፋይናንስ ብጣዕሚ ኣቃሊሎም ለለለ ዝብልኹም ሰባት ኣሎ። ጌጋ እዩ። ቀሊል እንተዝኸውን ነይሩ ከምኡ ኢሉ ዘዛርብ ምኽንያት ኣይነበሮን። ኩሉ ነገር ፍልጠትን ተመክሮን ክእለትን ዓቕልን ግዜን የድልዮ። ካብዚ ወፃኢ ዝብለኩም መብዛሕትኡ ግዜ ነተን ገንዘብኩም ክወስድ ዝደሊ እዩ። Day trading. 85% of people lose money in the long term. I hate to break it to you, you will not be the exception. ቀዳመይቲ እዚ ኩሉ ኣብ ዩቱብ ኣብ ቲክቶክ እናመፁ ዝዛረቡ ኣብ ብርክናይዚ ዶ ከምዚ ዶ ከምዚ ዝብሉ day traders እዮም። Day traders 85 ካብ ሚእቲ ኣብ 5 ዓመት ክረአ ከሎ ሉዘርስ እዮም ወይ ገንዘብ ኣይገብሩን እዮም። ክሳርኦም ይበዝሕ ካብ መኽሰቦም። 15% እዮም እቶም ዕዉታት። መን እዮም እዞም 15% ኸ? እቶም ዝለዓለ ቴክኖሎጂ ሒዞም፣ ሄጅ ፋንድስን ገለመለን ሒዞም ዘለዉ፣ ወይ ድማ ገለገለ ሰባት ረቂቕ ፍልጠት ዘለዎም። ሶሪ፣ እቲ ሓቂ ንክንዛረብ ከምኡ ክትከውን ኣይትኽእልን ኢኻ፣ ወይ ብቐሊሉ ክትበጽሖ ኣይትኽእልን ኢኻ። ነዚ ንክትበጽሕ ሰፊሕ ትምህርቲ፣ ክእለት ናይ ቻርትስ፣ ናይ ቴክኒካል ኤንድ ማርኬት ኣናሊሲስ ክእለት ክህልወካ ኣሎ፣ which is not easy to do። ነዚ እንተጌርካ እውን ንስኻ ኢንቨስተር እምበር ትሬደር ክትከውን ኣይኮንካን። ስለዚ እዞም ኩሎም ከምዚ ናይ ከምዚ ብርኪ ዶ፣ ናይ ከምዚ ዶ፣ ናይ ከምዚ ዶ ዝብልኹም መብዛሕቶም ኣብ ጉድጓድ ክእትውኹም እዮም። ሓቀኛ ኢንቨስትመንት ነቶም ብትኽክል ን30 40 ዓመት ውፅኢት ከምፅኡ ዝኸኣሉ ንዓታቶም ናቶም ምኽሪ ሰሚዕካ፣ ናቶም መፅሓፍቲ ኣንቢብካ፣ በቲ ንሶም ዝብልዎ ውሑስ መንገዲ ሒዝካ እንተቐፂልካ ጥራይ እዩ ዝመፅእ። ኦኬ፣ ቁፅሪ 1፣ እዚ በቋራጭ ዝብልኹም ደይ ትሬዲንግ ገለደለ ኢግኖር ኢት፣ ከዋፅኣኩም ኣይክእልን እዩ። Debt, it's not evil. You do not need to be 100% debt free. I'm not. I have a mortgage. In fact, every rich person you know, your favorite celebrity, probably bought their house with a mortgage. Because if you can borrow money for cheaper than what you can make with it, you've created a money printer. ካልእ እውን እዚ ሞርጌጅ ወይ ከዓ ደት፣ ዕዳ ሕማቕ እዩ፣ ልቓሕ ከይትወስድ ገለ መለ ዝብል ዘረባ ኣሎ። የስ፣ ፅቡቕ ዘረባ እዩ። ዕዳ እንተፈሊጥካዮ ግን እቲ ቀዳማይ ምስጢር ናይ ሃብታማት ጌም ዝፃወትሉ ዕዳ ወሲዶም እዮም፣ እቲ ሞርጌጅ ዝበሃል። ስለዚ ክንፈርሆ የብልናን፣ ግን ክንፈልጦ ይግባእ። ከይፈለጥና When poor people borrow money, we call it debt, but when rich people borrow money, we call it leverage. Starbucks is not the reason you can't afford a house. If you cut out a $5 latte every day, in a year, you'd save $1,825. You can't buy a house with that, but you could buy something cooler than coffee. And last, you should not cancel old credit cards. So ሳልሳይ፣ ዘየድሊ ነገራት ኣይትግዛእ። እንተኾነ ኩሉ ወፃኢታትካ፣ ኩሉ ዘሐጉሰካ ቅተሎ ማለት ኣይኮነን። ዘድልየካ፣ ዘሐጉሰካ፣ ንዓኻ ምስ ኩነታትካ ዝኸይድ ግዛእ። It's okay። ህይወትካ ሓንቲ ግዜ ኢኻ ትነብራ። ኩሉ ገንዘብካ በቒቕካ ምኻድ እውን ትርጉም የብሉን። ክትሕጎሰሉ ክትክእል ኣለካ። እንተኾነ እቲ ዘድልየካ ፈሊጥካ ነቲ ዘየድሊ ግን ኣይተጥፋዮ፣ እቲ ገንዘብ ኢንቨስት ግበሮ። እቲ ራብዓይ ድማ ከም ወትሩ ክሬዲት ካርድ፣ ብፍላይ ንኣሜሪካ እያ ትዛረብ ዘላ፣ ኣገዳሲ እዩ ክሬዲት ሂስትሪ ከተማዕብል ስለ ዘለካ። So እዚኣ ርኢና ኣለና። ኣብዚኣ ክንሪኣ ዘለና መብዛሕትኡ ሰብ ብሰንኪ ታክስስ ክሳዕ ክንደይ ከም ዝዝመት ንስማዓዮ ኣብዚ። After the last financial crash, like 10 years ago, okay, you have to put up with, like, no pay rises for now. So it's been 10 years on. So my generation, so I would have graduated about 2010, we've never had a pay rise in line with inflation. Like, people are putting off having families, buying homes, all of that stuff. And እዚ መንእሰይ ዝሓቶ ዘሎ ሕቶ ብጣዕሚ ብሪልያንት ሕቶ እዩ። ዝበዝሐ ሰብ ካብ 2008፣ ኣነ ኤሮፓ 2008 እየ መፅየ፣ ካብ 2008 ንድሕሪት ዝተመረቁ ሰባት ኣብ ዩኒቨርሲቲ ወይ ገለመለ ከምቲ ዘድለ ዕቤት ናይ ደሞዝ ኣይተገብረሎም። ዋላ ደሞዝካ እንተወሰኸ ኢንፍሌሽን ልዕሊኡ ይውስኽ ነይሩ። ስለዚ ኣብ ሪል ተርምስ፣ ኣብቲ ሓቀኛ ዕቤት ናይ ደሞዝ ኣይተራየን። እዚ ሕብረተሰብ እዚ፣ እዚ ጀነሬሽን፣ እዚ ወለዶ እዚ ብቁጠባ ክዓቢ ኣይክእልን እዩ ብደሞዝ ድሕሪ ከይዱ። ኣብ ልዕሊኡ ድማ እቲ ታክስ ብሰንኪ እቲ ሽዑ ነቲ ባንክታት ቤል ኣውት ንክገብሩ ብዙሕ ታክስ ዝገበርዎ፣ ሰብ ብዙሕ ታክስ ክኸፍል ተገዲዱ። ስለዚ ካብ 2008 እቲ ናይ ፋይናንሻል ክራይሲስ ጀሚሮም ነቲ ድኻ ወይ ነቲ ሚድል ኢንካም ዘሎ ንታሕቲ ከም ዝወርድ ገይሮሞ። ካብ 2008 ጀሚርካ ድማ ኤክሰፕሽናል ለቨል ኦፍ ሃብቲ፣ ቢልዮነራትን ሚልዮነራትን ተሰሪሖም። እቲ ገንዘብ ካብ ድኻታትን ካብቲ ሚድል ኢንካምን ናባቶም ስለ ዝተሰገረ። ብሪልያንት ሕቶ ይሓትት ኣሎ፣ ስምዕዎ። And when you look, I think the other part of it is looking at the consequences of these political decisions. So if, for example, you put the burden of tax on those who are the most vulnerable, they are going to have to choose between doing very extreme things, like, do I buy my medication? Do I buy food? If you put the tax burden on the very rich, it's like, okay, I have a slightly smaller bank balance at the እንታይ ይብል ኣሎ? ታክስስ ናብ ሃብታማት ክኸውን ይግባእ። እቶም ሃብታማት ታክስ ክኸፍሉ ይግባእ። ካብቶም ድኻታት ድማ ክንጥንቀቕ ኣለና፣ ምክንያቱ ነቶም ድኻታት ዝያዳ ታክስ እናኸፈልና ንቐትሎም ስለ ዘለና ይብል ኣሎ። እዚ ግን ኣይከኣልን እዩ። መብዛሕትኡ ሰብ፣ ኩሉ ሰብ ንፖለቲከኛታት ክመርፅ ከሎ ነቶም ሃብታማት ታክስ ግበሩሎም፣ ታክስ ከም ዝኸፍሉ ግበርዎም ኢና ንብል። ኣብ ሪያሊቲ ግን ሃብታማት ኣይከፍሉን እዮም ግብሪ። ንሕና ድኻታት ኢና ንኸፍል እምበር ሃብታማት ኣይከፍሉን እዮም። ኣንድሩ ቴት ብዛዕባ እዚኣ ክዛረብ ከሎ እስከ ንስማዓዮ። He's rich and how do they play the game፣ ቁሩብ ክርዳእና ፅባሕ ንግሆ ክንጥቀመሉ ምናልባት። Owned anything. Tax a rich man. We don't own anything. There may be a trust fund in Ecuador that owns a company in Singapore that might own a yacht that I can borrow. I don't own shit. The second thing, you have all these different እንታይ ይብል ኣሎ? ሃብታማት ዝኾነ ነገር ስለ ዘይውንኑ ታክስ ኣይከፍሉን እዮም። እንታይ ማለት እዩ? ሃብታም እንታይ ዝገብር ኢልካ? ኣብ ኤኳዶር ሓደ ትራስት ፋንድ የቑም ኢልካ። ኤኳዶር ዝበሃል ሓደ ሃገር እዩ። እቲ ትራስት ፋንድ ንሱ ኣቑምዎ ዘሎ ኣብ ሲንጋፖር ሓደ ኢንቨስትመንት ይገብር ማለት እዩ፣ ወይ ከዓ ዝኾነ ኢንቨስትመንት ይገብር። ስለዚ ብግሊ እዚኦም ሰባት እዚኣቶም ገንዘብ ከም ዘይሕዙ እዮም ዝገብሩ። ስለዚ ታክስ፣ ኢንዲቪጁዋል ታክስ ኢና ንኸፍል። እዚኣቶም ግን ነቲ ገይም ኣዝዮም ማኒፕሌት ገይሮም ነቲ ኩሉ ትሪክስ ናይቲ እንታይ ሽሙ ስለ ዝጥቀምሉ ሃብታማት ታክስ ኣይከፍሉን እዮም። ኦፍ ኮርስ ነዚ ጌም እዚ ክትፃወት ኮይንካ ሃብታም ሚሊዮነር ን ማልቲ ሚሊዮነር ክትኮን ክትክእል ኣለካ። ምክንያቱ ነዚ ዝገብሩ ክቡራት ጠበቓታትን ክኢላታትን ኤክስፐርትስን ስለ ዘድልዩኻ። ንስምዓዮ ደሓን። Jurisdictions around the world, it's extremely complicated. How are you gonna tax a rich guy if he has a company here, company there, all the companies making a loss? Supposedly Uber's never made profit. With millions of cars around the world and people working endless hours for them and them getting a cut of it. Supposedly they've never made profit, never paid a penny tax. Funny how that works. If England right now today were to announce a huge tax on the rich, rich people just go, "Okay, cool, I'll base my company out of Belize." So እቲ ፀገም እንታይ እዩ? ንድኻታት ኣብ ሓደ ቦታ ኮፍ ዝበልና ስለ ዝኾንና፣ ተራ ሰባት ማለት እዩ፣ ግዴታ ኢና ታክስ ክንከፍል። ብፍላይ ካብ ሰራሕተኛታት ድሕር ኮይና እቲ ኢንካም ናትና ኣዝዩ ዝለዓለ ታክስ እዩ ዝኸፍል። ካብ ኣንድሩ ቴት ንላዕሊ ነዚ ነገር እዚ ክገልፀልና ዝኽእል ወረን ባፈት እዩ። ንስማዓዮ እስኪ እንታይ ይብል ኣሎ። With money, you get taxed at very low rates, 15% dividends and capital gains. If you make money with money፣ ገንዘብካ ገንዘብ ይሰርሓልካ እንተሎ፣ ኢንቨስት ጌርካ ኣብ ስቶክ ማርኬት፣ ኣብ ካልእ ሪል ስቴት፣ ዲቪደንድ ወይ ኢንካም ትገብር እንተለኻ ዝወሓደ ታክስ ኢኻ ትኸፍል። ንሱ ኸዓ ካፒታል ጌን ታክስ እዩ ዝበሃል። ንሱ እውን እንተሸጥካ ጥራይ እዩ። ምክንያቱ ክሳብ ዘይሸጥካ እቲ ጌን ናትካ ታክስብል ኣይኮነን። ምናልባት ናይ ኔት ወርስ ታክስ ተለዎ ኣብ ገለገለ ሃገራት ንሱ ስለ ዝዓቢ ዘሎ ንእሽተይ ታክስ ክውስኸልካ ይኽእል እዩ። Now the difference is earned income ከመይ ይረእይዎ? No payroll tax. If you make money with muscle or hard work or sweat of your brow, you get taxed at rates that move on up. And most of the people, the middle class, gets taxed rates of either 15 or 25 on their income tax, but then they get really hit hard on the payroll tax, and that's what brings the rates in our office up to an average of 36%. So እንታይ ይብል ኣሎ? እቲ ታክስ ሰሪሕካ ተምፅኦ፣ ብጉልበትካ ድዩ ብሓንጎልካ ድዩ ሰሪሕካ ተምፅኦ፣ ኤርንድ ኢንካም ከም ደሞዝ ዝመፅእ ታክስስ፣ እዚ እቲ ዝለዓለ ታክስ ዝኸውን ኢንካም እዩ። ዝበዛሕና ህዝቢ ድማ ብከምዚ ኢና ንነብር። That's why ኩሉ እዚ ናይ ታክስስ ዝብልዎ ዘረባ ናብ መን እዩ ዝምለስ? ካብ ደሞዝካ ክትወስድ ከለኻ ግብሪ ትኸፍል። ኣብ ድኳን ከይድካ ክትገዝእ ከለኻ ቫልዩ ኣድድ ታክስ ዝበሃል VAT ዝብልዎ ታክስ ትኸፍል። መኪና ክትገዝእ ከለኻ ታክስ ትኸፍለላ። ዓመታዊ ታክስ ትኸፍለላ። So at the end of the day ኣብቲ ታሕተዋይ ደረጃ ናይቲ ስካላ ዘለና ሰባት ብፐርሰንቴጅ እቲ ዝለዓለ ታክስ ግብሪ ንመንግስቲ ንኸፍል ንሕና ኢና። ስለዚ እዚ ከዓ እንታይ እዩ? ንላዕሊ ክትብል ኣይትኽእልን ኢኻ። ነዚ ነገር እዚ እናፈለጥካ ክትከይድ ክትክእል ኣለካ። ስጉምታትካ ድማ ምሱ። ኦፍ ኮርስ ካብ ታክስ ስደም ይብል የለኹን፣ ግዴታኻ እዩ። ታክስ ብዙሕ ስለ ዝኸፈልካ ግን ዘጣቅዓልካ ሰብ የለን። ከተጉድሎ ክትክእል ኣለካ በቲ ሕጋዊ መንገዲ ጌርካ ይብለና ኣሎ። ሕጂ ኣዝዮም ኣገደስቲ ምኽርታት ክንሰምዕ ኢና ንኸምዚ ክሕግዙና ዝኽእሉ። Wealthy in 2022. In today's world, how can someone become wealthy? It's very easy. It's very easy. $2,000 in an IRA every year until you're 30. Then stop. You will have $1.5 million. ኣብዚ ዘበነ እዚ ከመይ ጌርና ሃብታማትን ብቁጠባ ዕዉታትን ክንከውን ንኽእል ኢሉ ነዚ ፋይናንሻል ኣድቫይዘር ይሓቶ ኣሎ። እንታይ ይብሎ ኣሎ ንሱ ኸ? ብቐሊሉ ንኣሜሪካ ትነብሩ እዩ እታ ዘረባ፣ ግን እቲ ኮንሰፕት ኣብ ኩሉ ኤውሮጳ እውን ዘሎ እዩ። 1,000 ንወርሒ ካብ 20 ዓመትካ ክሳብ 30 ዓመትካ 1,000 ንዓመት፣ ሶሪ፣ ኣክቹሊ ንዓመት እዩ ዝብል ዘሎ፣ ንወርሒ ዘይኮነ። Let's see. 2,000 in IRA per year ይመስለኒ። Let's listen to it. In an IRA every year. Someone become wealthy. It's very easy. It's very easy. $2,000 in an IRA every year until you're 30. So anyway, 2,000 ወይ 1,000 እንተኢልና ወርሓዊ 100፣ 150 ማለት እዩ። IRA ዝበሃልካ ንጥሮታ ዝሕግዝ ታክስ ፍሪ ማኒ ማለት እዩ። ኣብ ካናዳ ክኸውን ከሎ TFSA ይበሃል። ኣብ ካልኦት ሃገራት ድማ ንታክስ ዲዳክትብል ኣካውንት እዩ። ኣብ ስዊትዘርላንድ ድሪቶ ሶይለ ይበሃል ማለት እዩ። So እዚ ኢንቨስትመንት እዚ ኣብዚ ዓመታዊ ክንድቲ ዝወሃበና ሊሚት ኢንቨስት እንተጌርና ን10 ዓመት ብንኣሽቱ ጀሚሮም ን10 ዓመት እናገበርዎ ተኸይዶም እቲ ዝበለፀ ውፅኢት ከነምፅእ ንኽእል፣ ጥሮታ ክንወፅእ ከለና ሚልዮነራት ክንከውን ንኽእል ይብል ኣሎ። ኣገዳሲ እዚኣ ግን እቲ ገንዘብ ኣበይ ኢንቨስት ትኸውን ኣሎ እዩ። ምክንያቱ ኣብ ጃንክ ፖርትፎሊዮ እንድሕር ገይሮሞ ወላ ሓንቲ ውፅኢት ኣየምፅእን እዩ። ስለዚ ንዓኻ ክዕቢ ዝኽእል፣ ከዕውተካ ዝኽእል ፖርትፎሊዮ፣ ዘየድሊ ክሳራታት ዘለዎ ወይ ከዓ ፊ፣ ኮሚሽን ፊ ብዙሕ ኣብኡ ዘይኣተወ እንተኮይኑ እቲ ፋንድ ንገብረሉ ዘለና፣ ንኣብነት ETFs፣ exchange traded funds፣ ከምኡ እንድሕሪ ሒዝካ ዝበለፀ። I know technical words እዩ፣ ግን in general እቲ ፕሪንሲፕል ተተኸቲልካዮ ከዕውተካ ይኽእል እዩ ብኣገባብ ተኸይድካዮ። እዚ ኣብዚ ክብለኩም ኣይክእልን እየ፣ ምክንያቱ I can't give ኣብ ዩቱብ financial advice. Then stop. You will have $1.5 million at This is one advice, everybody. 20 years old, every year, 2K, 2K. I tell my kids the same thing. You will have $1 million when you fucking get ready to go, man. It's easy. This is easy. It's all your money. It's all your money. It's our money. It's not their money. Do this. Yeah, he's right. እዚኣ ኩሉ ሰብ ክገብራ ክኽእል ኣለዎ። Let's listen to this one wise advice. Financial advice you've ever received. Invest in assets, not liabilities. ዝበለፀ ቁጠባዊ ምኽሪ ዝረኸብካዮ ይብሎ ኣሎ። ሓደ ዓብዪ ፀላዊ ናይ ፋይናንስ እዩ ዝወዲ። እንታይ ይብሎ ኣሎ? Invest in assets, not in liabilities. ገንዘብካ ከተጥፍእ ከለካ ገንዘብ ዘምፅኣልካ እምበር ገንዘብ ዝወስደልካ ኣይኮነን። ኣብነት ኣብ ስቶክ ማርኬት ኢንቨስት ጌርካ ዲቪደንድ ዝህበካ ዝዓቢ እንድሕር ኮይኑ እዚ ኣሰት ይበሃል። በንፃሩ መኪና እንተገዚኻ ወይ ካልእ ኤክስፐንስ እንተገዚኻ፣ መኪና እንተገዚኻ ነዳዲ ክትህባ ኢኻ፣ ኩሉ ግዜ ገለ ክትህባ ኢኻ፣ ገለ ክትህባ ኢኻ፣ ላያቢሊቲ ኢኻ ገዚኻ ዘለኻ። ስለዚ ካብ ጅባኻ ገንዘብ ትወስድ እያ፣ ገንዘብ ተምፅኣልካ ኣይኮነትን። ኢንቨስት ክትገብር ከለኻ ከምኡ ድማ ገንዘብ ዝሰርቀልካ ክትወስድ ከለኻ እዚኦም ፍልልዮም ክትፈልጦ ኣለካ። Second question, what is the worst financial advice you've ever received? The way to build wealth is saving your money. እቲ ዝኸፍአ ምኽሪ ናይ ፋይናንስ ተዋሃበካ ከኢልዎ ሲ ንክትህብትም ገንዘብ ከተዋህልል ኣለካ ጥራይ ዝብል ኮንሰፕት እቲ ዝኸፍአ ጌጋ እዩ። ምክንያቱ ብምህላል ዝሃብተመ ሰብ የለን፣ ኢንቨስት ብምግባር እዩ ሰብ ዝህብትም እዩ ዝብለና ዘሎ። So true. Third question, what is something you used to value that you don't anymore? Material things. Question number four, what is something that you think people think is important when it comes to money, but you realize that's not really the right focus? Net worth. So again, ዓብዪ ክብሪ ዘለዎ ኢልካ ትሓስቦ ዝነበርካ ግን ጌጋ ኮይኑ ዝፀንሓካ እንታይ ኢልዎ? ማቴሪያልስ፣ ንብረት፣ ገንዘብ ተረኺብካ ከምዚ ክትገዝእ፣ ከምዚ ኣቑሑት ክትገዝእ ገለ ከምኡ ኣይኮነን ኢሉ። In general እቲ ኣድቫይስ ናቱ ነፍሲ ወከፍና ኣብ ህይወትና እንተተኸቲልናዮ ብዙሕ ክምህረናን ክልውጠናን ዝኽእል እዩ። ፕሊስ ነፍሲ ወከፍና ክንክተሎ ንፈትን። ሓንቲ ናይ መወዳእታ ኣድቫይስ ክህበኩም፣ I didn't want to do it, but in general ንነፍሲ ወከፍ ሰብ ክትሕግዞ ስለ ትኽእል ኣብዚኣ ቀረባ ቫይራል ኮይና ዝነበረት መልእኽቲ እያ። እንተፈሊጥኩማ ክትሕግዘኩም እያ። Role of crypto is it's digitizing gold in many ways. Instead of investing in gold as a hedge against inflation, a hedge against እዚ ትሪእዎ ዘለኹም ላሪ ፊንክ ይበሃል። ናይታ ሓደ ካብቶም ዝዓበዩ ካምፓኒታት ናይ ዓለም፣ 10 ትሪልዮን ልዕሊኡ ዘለዎ ኣሰትስ ኢንቨስተር፣ CEO ናይቲ ካምፓኒ እዩ። ብዛዕባ ክሪፕቶ ከረንሲ ኣብዚ ቀረባ ዝተዛረቦ ድማ ንብዙሕ ሰብ ኣገሪሙ ኣሎ። እዚ ድማ ነቲ ስፔሻሊ ንቢትኮይን ንዝለዓለ ደረጃ ክወስዳ ይኽእል እዩ ዝብል እምንቶ ኣሎ። ስለዚ እዚ ሓበሬታ ዝስምዕዎ ናትኩም ኣናሊሲስ ናትኩም ፍልጠት ከይወሰድኩም ስጉምቲ ትውሰዱ። ኣገይን ETF ንክገብሩ ረጂስተር ገይሮም ኣለዉ ኣብቲ SEC ዝበሃል፣ and this is going to have a bigger impact እቲ ላይሰንስ ምስ ወሰዱ። ምክንያቱ ETFs ሓደ ካብቲ ዝዓበየ ኤክስፖዝ ንካልኦት ሰባት ኢንቨስት ንገብሩ ዕድል ዝህብ ስለ ዝኾነ። ብሓፈሻ እዚ ሓበሬታ እዚ ወሲድኩም ኣብ ክሪፕቶ ብንእሽተይ ገንዘብ ፈሊጥኩም ኣስተውዒልኩም ብትኽክለኛ መንገዲ ተኸይድኩም ፅቡቕ ውፅኢት ከተምፅኡ ትኽእሉ ኢኹም እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ምናልባት ናትኩም ርእይቶ ናትኩም ሓሳባት ኣብ ኮሜንት ግደፍለይ እናበልኩ ክሰናበተኩም እየ። ፀፅቡቑ ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንክትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very